ሰላም ኤርትራ ቻናል ንሎምካ ካብ እንግሊሽ ናብ ትግርኛ ክንትርጉሞም ኢና ንሳይ ተኸታተሉ believe me እመነኒ believe me እመነኒ it's okay እወ ሕራዩ ፅቡቕ እዩ ወይ ከም ደሓን ወይ ክንጥቀመላ ንኽእል ኢና it's okay እወ ሕራዩ ፅቡቕ እዩ ደሓን call me back ተመሊስካ ደውለለይ call me back ተመሊስካ ደውለለይ it really takes time ናብ ሓቂ ግዜ ይወስድ it really takes time ናብ ሓቂ ግዜ ይወስድ as soon as possible ብዝተኻለ መጠን ቀልጥፍ as soon as possible ብዝተኻለ መጠን ቀልጥፍ I am the best